ለመደምደምታታትን ውሳነታትን ጻውዒታትን ደምዳሚ አዋጅ ቀዳማይ ህዝብ ትግራይ ካብ ቀደም ካብ ጥንቲ ብብረት አፎሙ ዘልዒሉ ዝወግኦ ህዝብን ወሪሩ ዝገበቶ ናይ ማቱ መሬትን ከም ዘየለ ታሪኽ ምስክር እዩ ትማሊ ሎሚ ይኹን ጽባሕ ባህግን መትከላው እምነትን ህዝብ ትግራይን ተሳተፍቲ እዚ ብሔራዊ ኮንፈረንስን ሰላም ጥራሕን እዩ ሕዚ ኣብ መንጎ ህዝብ ትግራይን መንግስቲ ኢትዮጵያን ዘለዎ ፖለቲካዊ አፈላላየትን ጸገማትን ድማ ዘላቂ ፍታሕ ዝረኽብሉ ብመሰረት ስምምዕ ፕሪቶሪያ ምዃኑ ንኣምን ስለዝኾነ ንሕና ተሳተፍቲ ብሔራዊ ኮንፈረንስ ህዝብ ትግራይ ቀንዲ ዝሰተናሉ ጉዳይን ዝበፅሓናዮ መደምደምታታትን ኣብ ልዕሊ ህዝብና አንጸላልዩ ዘሎ ሓደጋ ኩናት ምትራፍ ምዃኑ ንኩሉ ደላይ ሰላምን ዓለም ለኸ ማሕበረሰብን ብዕሊ እንተነፍልጥ እዚ ቅኑዕ መትከላዊ እምነትና ናብ ነገራዊ ሓይሊ ንምቕያር ኩሉ ዓይነት ጻዕሪ ንምግባር ድልዋት ምዃንና ነረጋግጽ ካልኣይ ጥቅምቲ 23 2015 ዓመተ ምህረት ኣብ መንጎ ውድብ ሕወሓትን መንግስቲ ኢትዮጵያን ዝተፈረመ ስምምዕ ፕሪቶሪያ 3 ዓመት ከቁጽር ብኣጻብዕቲ ዝቁጸሩ መዓልትታት ጥራሕ ተሪፍዎ ኣሎ ይኹን ደኣ እምበር ዓበይትን መሰረታውን ጉዳያት እቲ ስምምዕ ኣይተፈጸሙን ጥራሕ ዘይኮነስ በአንጻሩ መንግስቲ ኢትዮጵያ ዓለም ለኸ ማሕበረሰብ ክፍለ አህጉራዊ ትካላትን ደላይ ሰላም መዳርግቲ አካላትን ኣብ ዝተረኸብሉ ነቲ ስምምዕ ዝፈረመን ልዕሊ 50 ዓመታት ዝቁጸረን ውድብ ሕወሓት ኣፍልጦ ሕጋዊ ሰርተፍኬት ከልኪሉን ብብሔራዊ ቦርድ መረፃ ክስረዝ ገይሩን እቲ ስምምዕ ከም ዝድልየቱ ብተደጋጋሚ እናጥሓሶ ይርከብ ስለዝኾነ መንግስቲ ኢትዮጵያ ስምምዕ ፕሪቶሪያ ንጎኒ ገዲፉ ንሕወሓት አግሊሉን ሰሪዙን የካይዶ ዘሎ ኩሉ ዓይነት ምንቅስቃስ ብጥብቂ ከም እንቃወም ነፍልጥ ዋላኳ ሕወሓት ቅድሚ 50 ዓመታት ሕጋዊ አፍልጦ ዝረኸበ ብወረቐት ከይኮነስ ብምልአተ ህዝብናን ሕዝውን ካብ ልቢ ህዝቢ ትግራይ ምፍሓቅ ከም ዘይከኣል ብተግባር ዝተመስከረሉ እንተኾነ አፍልጦ ሕጋዊ ሰውነት ሕወሓት ብመሰረት ስምምዕ ፕሪቶሪያ ናብ ዝነበሮ ክምለስ ንጽውዕ ሰለስተ ኣብዚ እዋን ቀንዲ ውራይ ህዝቢ ትግራይ ንዝሓለፉ 5 ዓመታት ብፀሓይን ንፋስን ቁርን ሓያል ዝናብን ክራማትን ኣብ ዝተበጣጠሰ ኣረጊት ቴንዳ ክነብር ተገዲዱ ዘሎ ልዕሊ 1 ሚልዮን ተመዛባላይ ህዝብና ኣብ ሱዳን ተሰዲዱ ከርፋሕ ናብራ ዝደፍእ ዘሎ ብዓሰርተታት ኣሽሓት ዝቁጸር ህዝብና ከምኡውን ወረርቲ ገቢቶም ኣብ ዝሓዝዎ ልዕሊ 40 ሚእታዊ ለኣላዊ ግዝኣት መሬትና ብምሕር ብሔራዊ ዕብለላን ይሳቐ ዘሎ ህዝብና ናብ መረበቱ ክምለስ ሓራኩ ወፅን ምግባር እዩ ሕሉፍ ሓሊፉ ኣብዚ እዋን ናይ ትግራይ ናይ ጽባሕ ተስፋ ዝኾነ ተመዛባላይ ህፃን ወድና ኣብ ዝሓለፉ መዓልትታት ብዝብእ ተበሊዑ ስነ ልቦና ህዝብና ሰይሩ እዩ ነዚ ስቃይ ህዝብና ዝሽከም እንግድዓን ስነ ልቦናን ድሕሪ ሕዚ ፈጺሙ ክህልወና ኣይግባአን ብምዃኑ ብመሰረት ስምምዕ ፕሪቶሪያ ዝተመዛበለና ኣብ ስደት ይሳቐን ዘሎ ህዝብና ድሕንነቱ ተሓልዩ ናብ መረበቱ ክምለስ ተጎቢጡ ኣብ ትሕቲ ብሔራዊ ዕብልላ ዝነብር ዘሎ ህዝብና ሓራኩ ወፅን بمسرات حق منجستي لألاونتنا كنخبر بهراو حدنتنا دمفعنا كمن الربارب قالنا أتو أبزي كأفلوتو جزاو محدار تجراي وتأي استتأجمن استمزابلهم حزبنا بمدينجارن بشرحن نمملاس زجبر كي من كسقاسات تقبل الناس زي بقولوا مخانون نافلتنا أبزي مناورا إدم زأتو وحيلتاتن أكلاتن كابز عينت تجبارهم قطعو بتبقي نتحسس رابعي نحنا زتفلالي كفلتات حبرتسبن أكلاتن زوكلنا تساتفتي بهراو كونفرنس زلنا بوليتيكاو أفلالاي تحت تجراينان حزب تجراين مخانو أمينا حزز زلنا له ناي مهلاون زي مهلاون تخاص حين زي تجمعتين نقص مدرخ مسجار زكال بهراو حدنتنا تناخيرنا كم أركاي ربيبنا طرحن مخانو تردي دم ديمنا لنا بزي مسرت بهراو حدنت حزب تجراي نمدلدال بونن ونن نمفتسام كم ان الربارب قال ناتو حمشاي
ስትራቴጂ